ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ታዲያ ሓንደ ኣለኹም? የ ኦራይት፣ ከምቲ ልሙድ ከዓ መፂኩም ኣሎ ሓበሻ ኤዱኬሽን ኣሕዋት። Yeah, tomorrow is the day. Mostly ድሕሪ ከባቢ 3 ዓመት፣ ድሕሪ 3 ዓመት ፅባሕ እዮም ሬት ክቆርፁ ማለት 100% የስ ክቆርፁ እዮም። ክሳብ ክንደይ ይቆርፁ ጥራሕ እዩ ኢና ክንዛረብ። So 3 ዓመት ተሳቂና ኢና። ማርኬትና 3 ዓመት ኣሳቂዮም እዮም። ወለድ ወሲኾም እዮም። ወለድ እናወሰኹ ፀኒሖም እዮም። ብዙሕ ገንዘብ ከፊልና ኢና ነቶም ወለድ ቫሪያብል ዝነበረ ኢንተረስት ናትኩም ማለት እዩ። ፊክስድ ዘይነበረ ብዙሕ ገንዘብ ተኸፊሉ እዩ። ስፔሻሊ ምስ ናይ SBA ሎን ዝተሓዝ ናይ ቢዝነስ ዘለኩም ካልእ ካልእ ፎካስ ኣብ USA ማለት እዩ። ካልእ ኣብ ካልእ ሃገራት እውን እቶም ቫሪያብል ዝነበረ ወለድኩም ብጣዕሚ was high. So ሴንትራል ባንክ ማለት ይቆርፁ ኣለዉ። USA ከዓ ይቆርፁ ኣለዉ፣ ፌደራልስ ናይ USA ማለት እዩ። It's time to cut rate ሕጂ ኣሕዋት። So እስኪ ክንሪኤና ፅባሕ እያ ክትመፅእ። ፅባሕ ሰለስተ ነገር ንተዓዘብ ኣሕዋት። ክደግም ክሕዙኒ፣ ክንደይ ወለድ ይቆርፁ ሓደ፣ እቲ ናህና ሳመሪ ዝበሃል ፅባሕ እዮም ስቴትመንት ክቡና ናይታ ዓመት ሙሉእ ድዩ ዋላ ክሳብ 2026፣ ንሳ ከዓ ኣገዳሲት እያ፣ ክርእየኩም እየ ንሳ። እነን ጀሮም ፓወል ከዓ እንታይ ይብል ነተን 45 ደቂቃ ንሱ ኸ እንታይ ኢሉ ይዛረብ? ዘረብኡ ፅቡቅ ንማርኬት ዝሕግዝ ድዩ ወላስ ነቲ ማርኬት ዘይሕግዝ እዩ? ሰለስተ ነገር ኢና ኣናላይዝ ክንገብረን ንፅባሕ ማለት እዩ። ሕጂ ክንሪኦ ኢና። ሕጂ ንኣብነት እንታይ እዩ ዝብል ዘሎ ቀዲምና ክንኣቱ ኣሕዋት፣ እንታይ እያ እታ ሳመሪ ፕሮጀክሽን ትበሃል? እንታይ እያ እታ ፕሪዲክት ንገብራ ዘለና ንፅበያሲ እንታይ ትመስል? እንታይ ሂቦምና ነይሮም? ንሳ ኣብ ወርሒ 3 መፅያ ነይራ። ኣብ 3 ወርሒ 3 ወርሒ እያ ትመፅእ። ሕጂ ከዓ ኣብ ወርሒ 9 ክትመፅእ እያ። Very important ንዓና ቁጠባና እንታይ ይመስል ትውስን እያ ማለት እዩ። Okay, so እዚኣ ናትልኩም ኣሕዋት። ኣብ ዝሓለፈ ናይ ወርሒ 3 ዝነበረ ፀብፃብና፣ ሕጂ ኣብ 3 ወርሒ 3 ወርሒ እዚኣ ሳመሪ እዚኣ ናይ FOMC ፕሮጀክሽን ማለት እያ። እዚኣ እዛ ቴብል እዚኣ ቁጠባና እንታይ ይኸይድ፣ እዚኣ እያ ወሳኒትና ፅባሕ ኣሕዋት። ጀሮም ፓወል ዋላ 25 ሬት እንተቆረፀ ዋላ 50 እንተቆርፀ ኣብዚ እንታይ የእትዉ ሓደ፣ ንሱ ኸ እንታይ ይብል? እዚአን ሰለስቲአን ከተተኣሳስሮ ንደሊ። Right, so let me get with it. Blue, I like blue. ንኣብነት GDP ይብልና ኣሎ፣ ግሮስ ዶሜስቲክ ፕሮዳክት፣ ውሽጣዊ ፍርያት ወይ ከዓ ሃብቲ ኣብ ማርች ኣብ ወርሒ 3 2023 እዚ፣ ሶሪ፣ 2024 ማለት ናይ ወርሒ 3 እንታይ እዮም ኢሎምና ነይሮም? 2.1 ክዓቢኡ ማርኬትና ኣብ መወዳእታ እዚ ዓመት 2024 ኢሎምና። እዛ ናምበር እዚኣ ትቕየር ዶ? እዚኣ ሕዝን ሕጂ እዚኣ ላይክ ወርሒ 6፣ did I say that ወርሒ 5? እዚ ናይ ወርሒ 6 ሪፖርት እዩ ኣሕዋት። I'm sorry, this is ናይ ወርሒ 6፣ እዚኣ ናይ ወርሒ 6 እያ። ወርሒ 6 24 ማለት እዩ፣ 2024። ሕጂ ከዓ ኣብ 3 ወርሒ 3 ወርሒ ኣብ ወርሒ 9 ማለት እዩ። እዚኣ ሂቦምና ነይሮም፣ 2.1 ቁጠባና ክዓቢ ኢሎምና ነይሮም። So what do you think? ደስ በለ እዚኣ እንታይ ትኸውን? Maybe እዚኣ ናብ 2.5 ክትከውን ትኽእል እያ። ምክንያቱ according ኣትላንታ ፌድ 3% GDP ና ክዓቢ ኢልዎ ዘሎ ሕጂ። That's a lot. So እዚኣ ናምበር እዚኣ እንተ ዓብያ ቁጠባና ፅቡቅ ኣሎ ማለት እዩ። እዚኣ ኸ maybe okay ናብ 1.9 ገፃ እንድሕር መፅያ ኦ ናብ ረሲሽን ገፅና ክንከይድና ክበሃል ይክእል እዩ። ስለዚ እዚኣ ቁፅሪ ሓደ ክንጥምት ኢና። ካልእ 2025 maybe 2.0 ክዓቢ ቁጠባና ዝብል ዘሎ at the end of 2025፣ maybe not፣ እዚ 1.5 ክኸውን ይኽእል እዩ ኣሕዋት። ያ 2025 ማርኬትና ክሰቃይ ምዃኑ ፍለጡ። ነዚ ኩሉ ዝገበርዎ 2026 ካብኡ ኢኖ ፀገም ኣይኮነን፣ ከምኡ ኢሉ ክኸይድ ይኽእል እዩ። So ኣብ 2024 እዛ ሬንጅ እዚኣ ካብ 1.9 ክሳብ 2.3 ዘላ ራእይዋ እንታይ ዓይነት ፍልልይ የምፅኡ ማለት እዩ። ሓደ እዚኣ unemployment rate 4.0 እዮም ሪፖርት ሂቦምና ተፀቢዮም ኣብ መወዳእታ 2024። No፣ እዚ already ናብ 4.5 ገፁ ክድይብ እዩ for sure ወይ ከዓ ልዕሊኡ። Alright፣ PCE 2.6 እዮም ሂቦም ናብ ዝሓለፈ። እዚ ክወርድ እዩ፣ ናብ 2.2 ገፁ ክወርድ እዩ ንታሕቲ። ኣሕዋት ወሪድና ኢና already። That is the target። እዚኣ እዚ ኩሉ ሜስ ኣብ ጌርሃና ዘላ። Anyway, maybe 2.2፣ 2.1 ገለ ክብልዎ ክእል እዮም። That's fine. This is good. We like that down number in here. Unemployment range about 4.5 ገለ እንድሕር ኮይኑ ከዓ we like that. GDP ማርኬትና ከዓ ኣብ range of ኣብ መንጎ 1.9 ክሳብ 2.3 ዘሎ average እንድሕር ኮይኑ ከዓ we like it። ማርኬትና ክሕጎስ እዩ። ካልእ እዚ ኣብ ታሕቲ ዘላ Fed's fund rate ንህለኩም፣ እዚኣ ክሳብ ክንደይ ይቆርፁ እዮም ክነግሩና። Fed's fund rate ሕጂ ክንደይ ኣለና? 5.5 ኣለና። ፅባሕ እንድሕር 0.25 ቆሪፆም ወይ ከዓ 0.50 እንድሕር ቆሪፆም 5% ክትተርፍ እያ። ኣብ መወዳእታ እዚ ዓመት ዝህቡና 4.5 ገፆም እንተሂቦምና፣ ኣይዋ እዚኣ ዘላ 4.5 ገፆም እንተሂቦምና፣ ሰለስተ ግዜ ዝመፅእ ኣብ ወርሒ 9፣ ወርሒ 11፣ ወርሒ 12 ዝመፅእ ምቁራፅ almost 1.5% ክቆርፁ እዮም ማለት እዩ። This is ማርኬትና blow out ክኸውን ማለት እዩ ኣሕዋት። It's gonna be boom. So እታ ፎካስ ክንገብረላ ንግብኣና እዚኣ ሕጂ እዚኣ unemployment ኣነን እዚ እኳ ፀገም የለን። እዚአን ሰለስቲአን እንታይ ዓይነት ክህቡና ይኽእሉ? እዚ ክብል ከለኹ ግን 2024፣ 2025፣ 26 long term እንዳኸድካ እዩ ማለት እዩ። ሽግር የለን። ብሕልፊ ኣብ መወዳእታ እዚ ዓመት እዚ እዚኣ 5.1 ዘላ ናብ 4.5 ወይ ከዓ less እንድሕር ኮይና፣ ትሕቲ 4.5 እውን እንድሕር ኮይና ወይ ከዓ 4.5፣ my goodness, ኢንቨስት ዘይገበርካ ሽዑ ክትሓርቕ ኢኻ። Right? Okay, I'm just kidding, by the way. Just don't go that way. So እዛ ሪፖርት እዚኣ ፅባሕ ንሪኣ ኢና። So ብሕፅር ዝበለ እንታይ ዓይነት ሪፖርት ፅባሕ ንቕበል? እንታይ ክመፅእ ይኽእል? እንታይ ክኸውን ይኽእል? ክንደይ ክቆርፁ ይኽእሉ ንዝብል ወሳኒትና ዓባይ ነገር እያ። ካብኣ ከዓ እዚኣ ዝመፃና ሪፖርት እያ። So ሕዝዋ እዚኣ፣ እዚኣ ብጣዕሚ ክትሕዝዋ ይደሊ። እዚኣ እታ ቀንዲ ናህና መሰረትና። ስለዚ ኣብዚኣ ከተንብቡለ ይደሊ ዘለኹ ቀያሕ ገይረ ክፅሕፋ ኣብዚኣ ሬድ ካብ ኣብ መንጎ 4 ክሳብ 4.5 እንተሂቦምና ሰለስተ ግዜ ክቆርፁ እዮም። Almost 1.5% ክቆርፁ እዮም። ናብኡ ገፃ እንድሕር ኮይና ፅባሕ for sure 0.5 ክቆርፁ እዮም። Alright, this is the report. Unemployment እዚ ንባዕሉ about 4.5 ኣብ መወዳእታ ክኸውን ንፅበ። ናብ 5 ገፁ ገለ እንድሕር ከይዶም፣ እዚ ናብ 5 ገፁ ክኸይድ ዝብል ግምታት ተልዮም ግን for sure እዚ ከውርድዎ እዮም፣ ኣዝዮም ክወርዱ እዮም። ኣብዚ ናብ 4 ክወርዱ ይኽእሉ እዮም። GDP እውን ናብ ትሕቲ 1.5 ንታሕቲ እንድሕር ወሪዶም እዚ ከውርድዎ እዮም። ግምታቶም እዚ ማለት እዩ። So ፅባሕ እዚኣ ክንሪኣ ኢና። ናይ ዓመት ሙሉእ ናይ next 2025 ክትበና እያ። So one እዚኣ ነታ ማርኬትና ክንሪኣ፣ እዚ ብዳት ጌርና ክንሪኦ ኢና። ፀገም ዝበሃል ኣይኮነን። እንታይ እዩ ዝመስል፣ እንታይ ዓይነት ዳት እዮም ዝጥቀሙ ንሳቶም ኣብ ዝመፅእ። What is the data? Okay, the data. Okay, this is the most important. So ኣብዚስ ክንደይ መሪፆም ከርእየና እዩ። ንኣብነት እጅራ ኣብ ዝሓለፈ almost 5.25 ስለ ዘለና ኩሎም እዮም ኣብኡ ነይሮም ንህለኩም ትሪኦ ኣለኹም። ስለዚ ኣብዛ ዝሓለፈ ማለት እዩ። እዛ ኣብዚኣ ትመፅእ ናይ ወርሒ 6 እያ ነይራ። ሕጂ ኣብ ወርሒ 9 ከዓ ኣብዚ ገፆም እንድሕር ዳት ሃሪሞም፣ ኩሎም ኣርባዕቲኦም ሲ ኣብዚ ገፆም እንድሕር ሃሪሞም እሞ፣ my God, that's gonna be a big change. All right, what does that mean? Simple in ትግርኛ ኣሕዋት። Let me stop sharing this. እዚኣ ክንፅበያ ኣለና፣ ፅባሕ ንሪኣ ኣለና። All right, let's go to other. So what do you think? ፅባሕ ክንደይ ክቆርፁ ይኽእሉ? Very important እያ እዚኣ፣ ክንሪኣ ኢና ኢልና። እዚኣ ፅባሕ ትመርሓና ኢና ኢልና ኣሕዋት። Alright, according ኣለዋ ንብዚኣ CME Fed ክንርኢ ኢና። ድሕሪ 21 ሰዓት እዮም ክመፁ። ፅባሕ ከባቢ ሰዓት 11 ማለት እዩ። Maybe, I don't know, like this. ክሳብ ሕጂ 0.25 ሬት ከም ዝቆርፁ according CME Fed ማለት ሕዝኑ ሕጂ እዚኦም። Let me switch this. Like this, because I like to see, guys. Okay. So 0.25 ከም ዝቆርፁ እዩ ዘለና። ንሕና ግምት ዘለና ኣሕዋት፣ ፅባሕ ማርኬትና ዝደልዮ ዘሎ ወላ ኢንቨስተር ዝደልይዎ ዘለዉ 0.5 ሬት ክቁረፅ ወይ ከዓ 0.5% ማለት እዩ። ንህለኩም CME Fed, look this. ናብ ሬትና ኣብ መንጎ 4.7 ክሳብ 5% ክመፅእ ይብለና ኣሎ። እዚኣ እንድሕር do you think ይቆርፅዋ ዶ? Yes, ማርኬትና ከምኡ ይደሊ ኣሎ። ኢኮኖሚስት እዞም ዝሓለፉ ጥሮታ ዝወፁ ኩሎም ከምኡ ይደልዩ ኣለዉ። ኦልሬዲ ማርኬትና እውን 0.5 ክቆረፅ ኢሉ ከዓ ብከምኡ ታይም ገይሩልና ኣሎ። ስታክ ማርኬትና ፅቡቅ ኣሎ መዓልቲ። ዳርጋ ፅባሕቲ ዋላ 25 ይቁረፁ፣ 50 ቁረፁ፣ ማርኬትና is already, thank you ማንጎ, already 0.5 ክቆርፅ ምዃኑ ተቐቢልዎ ኣሎ። It's reading that. That's why our portfolio is today green ኣሕዋት። So እንታይ ዳ እዚኣ ንሕሰባ 0.5 ቆርፂ እዮም ዝብል ግን ኣኮርድ ማርኬትና ኣሎ። ፌደራልስ ግን እንታይ እዮም ዝደልዩ? 0.25 እዮም ዝደልዩ ዘሎ። እዚኣ ጀሮም ፓወል እንታይ ክሰርሓ ፅባሕ ክንሪኦ ኢና። ማርኬትና ዝፅበዮ ዘሎ 0.5 እዩ። ደስ በለ ካብ ዘንበብካዮ ካብ ዘበልካዮ እንታይ ትፅበ ተኢልኩምኒ፣ ፅባሕ 0.5 ይፅበ ኣለኹም። ምክንያቱ እንድሕር ከይዶም 0.25 ሬት እንድሕር ቆሪፆም፣ ኦኬ፣ 0.25 ክቆርፁ ይኽእሉ እዮም። ኣብታ ዘርኣኹም ሳመሪ ከዓ ለውጢ ከምፅልና ኣለዎም። ኣብኣ ፅቡቅ ሪፖርት እንተሂቦምና ወይ ከዓ ጀሮም ፓወል ክዛረብ ከሎ እንድሕር ቡሊሽ ተዛሪቡ ማለት እንታይ ኢና ዘለና ሕጂ? Let's say, oh yeah, ኢንፍሌሽን ተቆፃፂርናዮም፣ ኢንፍሌሽን ድሕሪ ሕጂ ሽግር የብልናን። So ንሕጂ 0.25 ሬት ክንቆርፅ ኢና፣ ኣብ ዝቕፅል ከዓ ከምኡ እንዳበልና ክንቆርፅ ኢና ዋላ እንተኢሉ፣ this is great። እቲ ንሱ ዝዛረቦ ዘሎ ዘረባ market's gonna be reading, my friend. So እንታይ እዩ ዘሎ ሕጂ መሰልኩም? 0.25 ክቆርፁ ይኽእሉ ዶ? ያ፣ ፌደራል ንሳ እዮም ዝደልዩ ኣሕዋት፣ ንሳ እዮም ዝደልዩ ዘሎ፣ ብኣ ክጅምሩ እዮም ዝደልዩ ዘሎ። ኦኬ፣ ሬት ክውስኽ ክቆርፁ ከለዉ እኮ ብኦም 0.25 እዮም ሬት ወሲኾምልና መጀመርያ፣ I think so March 2022፣ ድሕሪኡ ናብ 0.75 እንዳበሉ ቀፂሎም ማለት እዩ። So 0.5 ክገብሩ ይኽእሉ እዮም፣ ምክንያቱ according ናይ CPI, no, PPI, CPI core ዝሓለፈ ሪዲንግ ቁሩብ ሚስ ጌርና ኢና። So እሱ ደልይዎ እዮም፣ ማርኬትና ግን 0.5 ደልዩ ኣሎ። እንታይ ደኣ ግን 0.5 ክቆርፁ ይኽእሉ እዮም። እቲ ጀሮም ፓወል ዝህቦን ኣብቲ ኢኮኖሚክ ፕሮጀክሽን ዝመፅን ግን ሎው እንድሕር ሂቦምኻ it doesn't work። 0.5 ስለ ዝሃቡኻ ዝተዛረቦን ሪፖርት ዝሃቦን እንድሕር ፅቡቅ እንተዘይኮይኑ ማርኬትና ኣይሕጎስን። ስለዚ ብሕፅር ዝበለ እቶም ብሃይ ሬት ብናይ ወለድ ገዛ ብናይ ገለ ትሳቀዩ ነበርኩም፣ it's time to switch, my friend. It's time ናብ ጠቃዒት ሕጂ ready to get rate ዋ refinance። ሕጂ ተዳለዉ፣ ኣብዚ 5 ወርሒ 6 ወርሒ ሬትና ወለድና ናብ 4% ገፁ ክመፅእ እዩ ማለት እዩ፣ for sure, no matter what. So እዚኣ ትሕዝዋ ግን ጀሮም ፓወል ፅባሕ 0.5 እንድሕር ቆሪፁ ኣብቲ ንሱ ዝዛረቦ ቁሩብ ኣግረሲቭ ክኸውን ይኽእል እዩ። ምክንያቱ 0.5 ዘይሂበዮም እየ ኣብ ኣነ ዘረባይን ኣብቲ ሳመሪ ፕሮጀክሽን ግን like ናይስ ዘይክኸውን ይኽእል እዩ። So that's okay፣ ከተረጋግኣልና ትኽእል እያ ማርኬት። 0.5፣ 0.25 ቆሪፁ ግን ኣብቲ ሳመርን ኣብቲ ንሱ ዝብሎን ግን ናይስ ክኸውን ይኽእል እዩ። ማርኬትና is gonna be ዕምባባ። So እሱ ናብኣ ንወድእ ይኣኽለና። So what does that mean? ሕጂ ሬትና እንታይ ይመስል ኣሕዋት? Rate update. ንሕና ነዚ ኢና ንፅዕር ዘለና። As of now, we are like 6.11, like ኣዝዩ ኣብ ውሽጢ 12 ወርሒ ዝወሓደ ናይ ሎማዓንቲ እዩ። So 6.11 ኣሎ። ምናልባት ፅባሕ ዝህበና ሪፖርት ከም ወይ ትብላ ዘለና እንድሕር ፅቡቅ ኮይኑ እዚ ክትሪእዎ ትኽእሉ ኢኹም ኣሕዋት፣ ናብ 5.5 ወይ ከዓ 5.99 ትርእዩ ትኽእሉ ኢና። Look this። ኣበይ ነይሩ? 8% ነይሩ። ፍፅም ሎማዓንቲ እታ ዝተሓተት ሕጂ ሎማዓንቲ እያ ዘላ። ኦልሬዲ ማርኬትና እንታይ ኢና ዘለና? ዳርጋ 0.5 ሬት ክቆርፂ ኢሉ ሲ ይፅበ ዘሎ። ኣሕዋት ክንሪኦ ንኽእል ኢና። እዚ እንድሕር 2022 ከመይ ነይሩ? Sorry, why it's not giving me? Look this. 6 ፖይንት ገለ። እዚ ብምሉእ ዘሕለፍናዮ ስቃይ እዩ። ብምሉእ ዋላ 2022 ሲ ብምሉኡ ሃይ እዩ ነይሩ። The lowest today ሎማዓንቲ ንልኩም። What is this? መዓስ እያ ነይራ እዚኣ? 6.4 በፂሓ ነይራ። Somehow ኣብ ዝሓለፈ፣ yeah, 5.9 actually. So እዚ ከዓ 2023 ፌብርዋሪ፣ like, yeah, ፌብርዋሪ 2 ማለት እዩ። ኪንኣ ግን 2 ዓመት ስቃይና ርኢና። Alright። እዚ ምጉዳእ ምምፃእ ማለት ኩሉ ሻዕ ኣብ ማርኬትና ፅቡቕ ነገር ይመፅእ ኣሎ ኢና ንብል ዘለና ሕጂ። Alright, let's go with it. So ካልእ What is today's general report? CNBC. Why is not typing my internet? My internet is down, my friend. Holy shit. She don't want type. Let's get it. Yeah, let's get rid of it. ዋላ እቲ ኮምፒውተር ፍሪዝ ክገብር ጀሚሩ ኣሕዋት። Alright, let's go what it looks like. ሕራይ። So far ተራዲእና ኢና። ፅባሕ ዳርጋ 0.5። Okay. So down is great, right? S&P close a little change Tuesday afternoon, but all time high ahead of key Fed decision. ብዛዕባ ፅባሕ ውሳነ ናይ ፌደራል ሎማዓንቲ S&P did great ማለት እዩ ኣለኩም። 5634, it's added almost, yeah, about 1.49 base points ኣድ ገይሩሎ ማለት እዩ። So overall market's doing great ሎማዓንቲ። ግን ፅባሕ እንታይ ክኸውን እዩ ዝብል ሕቶ ኢና ክንርኢ ንኽእል። So this 10 treasury bond እዚኣ ናይ 10 years እዚኣ ትሪኦ ዘለኹም ፅባሕ እንድሕር ፅቡቅ ሪፖርት ረኺብና ብፌደራል ወይ ከዓ ጀሮም ፓውል እዚኣ ዳውን ክትከውን እያ። እዚኣ ዳውን ምዃን ማለት ከዓ ናይታ ሞርጌጅ ሬትና ዳውን ምዃን እያ። ስለዚ ኦቨርኦል ክንዛረብ ከለና ሎማዓንቲ ፅቡቅ ኣሎ። ግን እንታይ ከጋጥመና ይኽእል ይመሲልኩም? Should be እንድሕር ፅቡቅ መፂኡ ፅባሕ ቢግ ሴል ኦፍ ከጋጥመና ይኽእል እዩ። ፅባሕ ቢግ ሴል ኦፍ ስታክ ማርኬት፣ እቶም ወልዝ፣ እቶም ሃብታማት ወይ ከዓ እቶም ሚሊነራት ፅባሕ መክሰብ ረኺቦም ክወፁ ይኽእሉ እዮም። ኣሕዋት ቀይሕ ክኸውን ይኽእል እዩ somehow። Doesn't mean ፅቡቅ ሪፖርት ስለ ዝኾንና ፅቡቅ ማርኬትና ክኸውን ማለት ኣይኮነን። ኖ፣ ፅቡቅ ሪፖርት እንድሕር ረኺብና ማርኬትና ሃይ ምስ ኮነ ሴል ኦፍ ከጋጥም ይኽእል እዩ። ላይክ ፕሮፊት ክውሰድ ይኽእል እዩ፣ ክሸጡ ይኽእሉ እዮም ማለት እዩ። So this is how in general ክንሪኦን ዘለና መስለኒ። ቅድሚ ናብ ኢኮኖሚካል ካላንደር ናይ ሎማዓንቲ ምእታውና እዚአን ንእሽተይ ፅባሕ 50% ክንረክብ ንኽእል ግምት ኣሎ according CME Fed። ፓወል ፅባሕ maybe ፅቡቅ ክዛረብ ይኽእል እዩ። ኖ ረሰሽን ኣይክመፅእን እዩ፣ ቁጠባና ፅቡቅ ኣሎ ኢሉ ፅቡቅ ክበና ይኽእል እዩ። ሳመሪ ክንሪኦ ኢና። ያ ስታክ could be sell off ማለት ስታክ ፅባሕ ብዙሕ መሸጣ ከጋጥም ይኽእል እዩ። ፅቡቅ ሪፖርት መጀመርያ መዓልቲ ስላብ ዝኾነ ፅቡቅ ሰላር ኦፍ ሴል ኦፍ ከጋጥም ይኽእል እዩ ማለት መሸጣ ክህሉ ይኽእል እዩ። ቀይሕ ክኸውን ይኽእል እዩ ማርኬትና። ኣይ ስለ ፅቡቅ ሪፖርት ረኺብና ኢልኩም ሲ ፅቡቅ ኣይትፀበዩ፣ ግሪን ክኸውን ማለት ኣይኮነን። Could be then ሽዑ ድሕሪ ክልተ መዓልቲ ሰለስተ መዓልቲ gonna be back up ማለት እዩ። To more መሸጣ እንድሕር ኣጋጢሞ። ያ ናይ ሎማዓንቲ ሪፖርት ሪቴለር ሴል ማለት ከመይ ነይሩ ንዝብል ሕቶ እውን ፅቡቅ እዩ ነይሩ፣ ዋላ ሕማቅ ኣይነበረን። ያ ካላንደር እንድሕር ከድና was great፣ ባድ ኣይነበረን ማለት እዩ። ያ ማንጎ he said that 0.5 ቆርፂዮም ብላ ኣሎ። He's right. ያ ሎማዓንቲ መሸጣ ናይ ዘንድ ካውንቲ ሾፓት ኣሕዋት ማርኬትና ኔጋቲቭ 0.2 ተፀቢዎ ነይሩ እዚ። ኦኬ፣ ኔጋቲቭ 0.2 ግሮስ ሬቨኑ ናተን ወይ ከዓ እቶተን ዳውን ክኸውን እተን ድኳውንቲ ወይ ከዓ እተን ሪቴለር ሴልስ። ኔጋቲቭ ኣይኮነን፣ ሚስ ገይርዎ 0.1። ፅቡቅ ድዩ ተልኩምን? የስ፣ እዚ ፅቡቅ እዩ ኣሕዋት። እንኳዕ ኔጋቲቭ ኣይኮነን። ኔጋቲቭ እንድሕር ኮይኑ እዚ በቃ ናብ ረሲሽን ኣዚና ምኸድና ማለት እዩ። ናብኡ ዘኸይድ ሪፖርት ምረኸብና። ግን ኖ፣ ኔጋቲቭ ኣይኮነን መፂና ዘሎ። ኣትሊስት ናተን ሬቨኑ፣ ናተን ኣታዊ ናይተን ድካውንቲ ንበለን ሾፕ ንበለን ኣታዊአን ብ0.1 ወሰኽ ገይሩ። That's good. እዚ ፅቡቅ ኒውስ እዩ። ኦኬ፣ ያ ፌደራልስ እዚ ግን ኔጋቲቭ ተዝኾን ነይሩ ፅባሕ እንታይ ምኾነ? ዋል ፅባሕ ከዓ ሞር ፎር ሹር 0.5 ካት ምገበሩ ማለት እዩ፣ ምቆረፁ። ግን ኔጋቲቭ ኣይረኣናን ኣብዚ። ሶ ስቲል እተን ድካውንቲ ይሰርሓ ኣለዋ፣ ፕሮፊተን ኣለወን ኢና ዘለና። So this is another good one. ክትሪእዎ ትኽእሉ ኢኹም፣ ላይክ ሪቴል ሴል ማይናስ ኣውቶ፣ ብዘይካ ኣውቶ ከዓ ያ 0.2 ተፀቢዎ ነይሩ ማርኬት፣ ግን 0.1 ኮይኑ ማለት። ሶ ናይ ኣውቶ ናይ መካይን ብዙሕ መሸጣታት ኣጋጢሙ ኣሎ ማለት እዩ። ኢንዳስትሪያል ፕሮዳክሽን ምፍራይ ከዓ ጥረ ነገር ካልእ ከዓ ኣብ ናይ ፋክተሪ ናይ ኢንዳስትሪ 0.2 ተፀቢዮ ነይሩ፣ 0.8 ከዓ መፅዩ። That's another good news ማለት እዩ። ሶ እዚ ሕጂ ካብ ሕጂ እንታይ ኣይንደልና መሲልኩም? ባድ ኒውስ ኣይንደልና። ምክንያቱ ኢንፍሌሽንና ኦልሬዲ ስለ ተቆፃፀርናዮ we don't need bad news. ባድ ኒውስ ሕጂ ናብ ባድ ሕማቅ ኒውስ እንድሕር ረኪብና ኔጋቲቭ ኔጋቲቭ ገለመለ ናብ ዲፍሌሽን ክፈጥር እዩ። ዲፍሌሽን እንድሕር ፈጢሩ ረሲሽን ከጋጢሙ እዩ። ረሲሽን እንድሕር ኣጋጢሙ ዘለካ ክስእን ትኽእል ማለት እዩ ኩልና። So this is in general how our report today. So stock market was doing great today. It's not, yeah, he didn't do nothing. ፅቡቅ ውዒሉ። Oh, early bird 0.25 ግምት ኣለኒ። Okay, maybe. Maybe ኣነ ግምተይ 0.5 እዩ ዘለኒ። ምክንያቱ እንታይ ኢልካኒ ኣኮርዲንግ ማርኬትና ከምኡ ይፅበ ኣለዎ እሞ 0.5 ክበና እዩ። ግን ኣብቲ ንሱ ዝዛረቦን ኣብታ ሳመሪ ዝህበናን ኣብኡ it's gonna be aggressive ክኸውን በሃላ እዩ ጀሮም ፓወል። ግን ኤርሊ በርድ ከምዛ ትብላ ዘለኻ 0.5 እንድሕር ሂቡና፣ ኦኬ፣ ኣብቲ ዝዛረቦን ኣብቲ ሳመሪ ዝመፃናን ጋር ፅቡቅ ክኸውን ይኽእል እዩ። So በቲ ኮይኑ በቲ it's gonna be the same. But my word is gonna be 0.25 tomorrow. ፅባሕ 0.5፣ sorry. So let's deal with it. Let's see tomorrow. Oh, ዌልካም ኮርፕ ከመይ ኣሎ? ዌልካም ኮርፕ ዋላ ሓንቲ ኣፕዴት የብለይን ኣብዚ ክልተ መዓልቲ ሰለስተ መዓልቲ። ስቲል ኣብ ኢትዮጵያ ዘለዉ ተፀውዑ ኣለዉ፣ ንፍላይት ዝቀራረቡ ኣለዉ። እሱ ጥራሕ እዩ ዘለኒ። ናይ ኡጋንዳ እውን ገለ ሕቶታት መፂኒ ነይሩ መስለኒ እንታይ ኣሎ ኣፕዴት ዝብል። ክሳብ ሕጂ as of now ኣፕዴት የብለይን። ኣብ በዓል ኢትዮጵያ ብጣዕሚ ናህሪ ኣለዎ። ብዙሕ ኢንተርቪው ይገብሩ ኣለዉ። ክልተ ግዜ ወዲኦም ኢንተርቪው ናይ ፍላይት ዝፅበዩ ብዙሓት እዮም ዘለዉ። I have no idea ናይ ኡጋንዳ ጥራሕ እምበር ኣብ ካልእ ፅቡቅ ኣሎ። ካልእ ሕግታት ናይ ሰፕተምበር ናይ ገለ ተቀየረ ኣየንበብኩን፣ ክሳብ ሕጂ ኣይረኣኹን ዘለኹ። ምናልባት ሰርች እውን ኣይገበርኩን ክኸውን ይኽእል እየ። So ዌልካም ኮርፕ ፅቡቅ እዩ ዝኸይድ ዘሎ። The most important is ኣሕዋት the election፣ እታ ምርጫ ናበይ ክትመርሓና እያ። እዚኣ እታ ሓንቲ ነዚ ናይ ኢሚግሬሽን ቁሩብ ስክፍታ ትፈጥረሉ፣ እታ ምርጫ ናበይ ትቀፂላ ትኸይድ ማለት እዩ። Alright, according, yeah, we'll see tomorrow. According to today's prediction ናይ ሎማዓንቲ who's gonna be a president ንዝብል let's see with that. I know the Welcome Corp. Yeah, they all, yeah, she's 57, 57% ኣላ ካማላ ሃሪስ and then Donald Trump ከዓ 43 ኣሎ። So still she's leading. ንሳ ኣብዚ ፕሪዲክሽን ንሳ እያ ትመርሕ ዘላ ኣሕዋት። ኣብዚ ንሳ እያ ትመርሕ ዘላ። So እንታይ እየ ዘለኹ ንሳ እንድሕር ኮይና ኣምና ኣሕዋት ኩሉ ሻዕ ፀግዒ ክኸውን ኣይደልን። I'm on public ንመን ይመርፅ ባዕለ ይፈልጥ። ንሳ እንድሕር ተመሪፃ፣ ካማላ ሃሪስ እንድሕር ተመሪፃ the same policy እዩ ክቕፅል ዝኽእል no matter what. So ነቲ ናይ ኢሚግሬሽን ንብሎ ብዙሕ ሽግር ክፍጠሮ ይክእልኒ። ዶናልድ ትራምፕ እንድሕር መፂኡ ኣብ መሪሕነት ግን ንሱ ሕግታት ክቀያየር ይኽእል እዩ። እዚኣ ክንቅበል ኣለና። So he's gonna be, so እንታይ ኢና እቲ ናይ ዌልካም ኮርፕ ግን ብጣዕሚ ብናህሪ እዩ ዝሕንበብ ዘሎ ሕጂ። ኣብቲ ናይ ፍላይት እዮም እኳ ጠጠው ኢሎም። ምክንያቱ I have no idea for sure ኣብዚ፣ yeah፣ ዘይፈትዋ ሰበይቲ፣ I know, I know፣ ዘይፈትዋ ሰበይቲ። ኦኬ፣ እንታይ ዘስሓቐኒ እንታይ ኢልዋ ትራምፕ ኣብቲ ዲቤትን፣ "You are in there እኮ ኣብኡ ምህላውኩ ዘንጊዕኪ ኣለኺ" ኢልዋ። "So go and change" ኢልዋ። ምክንያቱ እዚ ክገብረ፣ እዚ ክገብረ፣ እዚ ክገብረ ምስ በለት እንታይ ኢልዋ? "Just go and change that" ኢልዋ። ምክንያቱ you know, it's like political ኣሕዋት፣ yeah, it's ፖሊሲ እዚ ከምፅእ እንድሕር ትብላ እንዳሃለኽሲ ኣብኡ ንዘየሎ ሰብ ዳኣሉ እዚ ሓድሽ ኣለኒ ኢሉ ክመፅእ ዘሎ እምበር ኣብኡ ንዘለኽሲ እዚ ክቕይረ ምባልሲ ኣበይ ፀኒሕኪ 3 ዓመትን ፈረቓን ኢልዋ። ስለዚ ኣምናት ከምዚ ንዓ ፀልዓ ወይ ከዓ ንዑ ብሎ ኣይኮንኩን ዘለኹ። So ዘይፈትዋ ሰበይቲ ምስ በለ early bird. So we'll see what happen. I don't know who's gonna be a president. Let's see what happen. ቁርብ ኣብኡ እንተዘይተዛረብኩ ሕሸኒ፣ ግን ንመን ይድግፍ ንመን ይመርፅ ባዕለ ይፈልጥ። Alright፣ ኢጅፕት ብዙሓት ከይዶም። ኦ፣ ካብ ግብፂ ምሽ? ኦኬ፣ ያ፣ ካብ ኢጅፕት እውን ብዙሓት ከይዶም ኣለዉ። ኦኬ፣ ዝኣተው ኣለዉ። ሕጂ በቃ ከላስ እንታይ እዩ ኮይኑ ዓንቢቢ እዩ ሕጂ እኮ። እቲ ብዙሓት ሰባት ኣትዮም ኦልሬዲ። ንሕና እውን ወላ ኣነ ብዙሕ ኣተኩረ ይገብረሉኒ ኣሕዋት፣ ማለት ኩልኩም ለሚድኩም ኢኹም። Everybody knows this. But like easy, simple እንታይ ከም ትገብሩ እንድሕር ሕቶ ኣልይኩም፣ ያ፣ ሲምፕል ናብቲ ዋን ቱ ዋን ከመይ ጌርኩም ትረኽብዎ ናብኡ ከይድኩም ክትረኽቡ ትኽእሉ። I guess እቲ ላዕለይ ኣውሪደዮ በሃላይ ኣነ። እዚ ንባዕሉ እዚ ናይ ኢኮኖሚክስ ዘይበፃሕኮ ብዙሕ ኣለኒ ምእንቲ ኩሉ ባዕሉ ምስቲ ስራሐይ ምስቲ ገለ ማለት እዩ። ስለዚ ብዛዕባ እዛ ናይ ወልካም ኮር ብጣዕሚ ፅቡቅ ከይዱ። ኣብ ኢጅፕት እውን ዝኣተው ኣለዉ ይብል ኣሎ። ኣነ እኳ ኣይፈለጥኩን። ናይ ክሳብ ሕጂ ናይ ኢትዮጵያ ጥራሕ ሰሚዐ ዘለኹ፣ ግን ካብ ኢጅፕት እውን ብዙሓት ዝመፁ ተልዮም፣ የስ፣ ብዙሓት እዮም ኢንተርቪው ገይሮም፣ ብዙሓት ወዲኦም ኣለዉ። ሕጂ እውን ኣብዚ 2 ወርሒ እዚ ዋላ ለሰይ ትራምፕ እንድሕር ተመሪፁ፣ like next year ስለ ዝኣቱ ናብ ቤት ፅሕፈቱ ከእትዉ እዮም ሕጂ for sure. So let's see what happen and thank you guys. Pray, you know, for everybody. መን ይኸውን፣ ንመን ትመርፁ ናትኩም ትመርፅዎ ድልየት እዩ። By the way ቪድዮ ከዳሉ እየ very much ብዛዕባኡ ምርጫ ፅቡቅ ዶ ኣይፅቡቅን፣ ማለት ክንመርፅ ኣለና። ሲቲዘን ኮይና ዘይንመርፅ ሰባት ኣለና። ናይ ኡጋንዳ ኸ? ያ፣ ናይ ኡጋንዳ is not nothing. Yeah, it's no way nothing. ናይ ኡጋንዳ ክሳብ ሕጂ ዋላ ሓንቲ ዝበሃል like ንፋስ ዘይብላ ዓውዲ እያ። I don't know, early bird፣ ዓውዲ ትፈልጥ ዲኻ? ንፋስ ዘይብላ ዓውዲ እያ ዘላ እታ ናይ ኡጋንዳ። Alright, see you guys and thank you so much. I'll see you next time. Alright, bye.